ሰላም ትሬደርስ ከመይ ትኾኑ ያው ኣብዚ ሰሙን እዚ ብዙሕ ኮንተንት ፖስት ተገብር የለ ነይረ ግን ኣይገበርኩንና ሞር ይቅርታ ሓተኩም እና ብምቕፃል ኣብዚ ሰሙን እዚ ዝኣተኽዎም ትሬዳት ሓደ ሓደ ከሪአኩም እየ ካብኡ ብምቕፃል ድማ ያው ኤጁኬሽናል ኮንተንት ዝኾነ ነገር እውን ከሪአኩም ክምኩር እየ ያው ኤጁኬሽናል ኮንተንት ስለዘይሰራሑ ቢያንስ ዝኾነ ነገር ተማሂርኩም ክትከዱ ስለዝደሊ ማለት እዩ ዝኣትየ እንደሰሪሐ ምናምን ዝብል ነገር ያው ኣድላይ ስለዘይኮነ ሞር ዘድሊ ነገር ኤጁኬሽን ስለዝኾነ እምበር ስለቲ ገንዘብ ዝስራሕ ምናምን ያው ኣብቲ ቴሌግራም ቻናል እውን ትንኣቱ ኢንትሪታት ምናምን ስለ ፖስት ንገብር ኣዋትዮም ክትሪእዎ ትኽእሉ ኢኹም። ሶ ሎማዓንቲ ንሪኦ ነገር ስለ ስዊንግ እዩ። ሶ ክልተ ዓይነት ናይ ስዊንግ ኣለው ቤሲክሊ ካብቶም ንሕና ንጥቀመሎም እቲ ሓደ ብሬከር ስዊንግ ይበሃል፣ እቲ ካልኣይ ድማ ፌሊየር ስዊንግ ይበሃል ማለት እዩ። ሶ ብሬከር ስዊንግ እንታይ ማለት እዩ? ብሬከር ስዊንግ ማለት እቲ ዝሓዞ ትረንድ ሰቢሩ እንደገና ካልኣይ ሃይ ወይም ድማ ካልኣይ ሎው ክፈጥር ከሎ እዩ። ሶ ቤሲክሊ እዚ ብቡሊሽ መልክዕ ክንሪኦ ከለና ያው ኣብዚ ሎው ነይሩ መፂኡ ሃይ ፈጢሩ መፂኡ ካብኡ ሃየር ሎው ፈጢሩ እዚ ካብኡ መፂኡ እንደገና ነዚ ብሬክ ክገብሮ ከሎ ኣብዚ ሃየር ሃይ ፈጢሩ እኒሄ ማለት እዩ። ሶ ፌሊየር ስዊንግ ከታይ ማለት እዩ እና ከመይ ጌርና ንጥቀመሉ ዝብል እውን ክንርኢ ክንምኩር ኢና ሕጂ። ሶ ፌሊየር ስዊንግ ማለት ድማ ኣብዚ ሎው እኒሄ መፂኡ ሃይ ይፈጥር እሞ ሎወር ሃይ ፈጢሩ ካብኡ ነዚ ሃይ እዚ ምስባር ከኣብዮ ከሎ እዩ። ሶ ቤሲክሊ እዚ ብኤስኤምቲ መልክዕ ሃፐን ዝገብረሉ ኣጋጣሚ ኣሎ። ያው እዚ ሃይ ወሲዱ እዚ ሃይ ከይወሰደ ዝቐርየሉ ኣጋጣሚ ኣሎ። እዚ ካብቶም ንጥቀመሎም መንገድታት እዩ። ሶ ኤስኤምቲ ኣብ ዲኤክስዋይ እና ዩሮ ንኣብነት ተሪእናዮ እዚ ኣብ ዲኤክስዋይ ሃፐን ተገይሩ እሞ እዚ ድማ ኣብ ዩሮ ሃፐን ተገይሩ ያው ንሴል ሞር ኢንሰንቲቫይዝ ዝገብረና ኣሎ ካልኦት ነገራት ብምውሳኽ ማለት እዩ ሓደ ሓደ ዴይሊ ባያስ ምናምን ዝበሃሉ ነገራት ብምውሳኽ ማለት እዩ። ሶ እዚ ኸ ከመይ ጌረ ኣነ ኣብዚ ሰሙን ዝሪኦ እዩ ዝብል ንምርኣይ ተመኪርና መጀመርታ ብሃየር ታይም ፍሬም ንሪኦሉ ኣጋጣሚ ኣሎ። ቤሲክሊ ሃየር ታይም ፍሬም ማለት ካብ 1 ኣወር ንላዕሊ እንተሎ እንትኸውን ቤሲክሊ ኣነ ሞር ዝሪኦ እዚ ኣብ 1 ኣወር ወይ 4 ኣወር እዩ። ምክንያቱም ማርኬት ዳይሬክሽን ዝንፅረሉ በዚኦም እዩ። ኢቨን ዶ እቲ ሃየር ታይም ፍሬም ኦቨርኦል ትረንድ እንታይ ይመስል ዝብል ንምርኣይ ዴይሊ እና ዊክሊ ተጠቐምኩ ናይቲ መዓልታዊ ዳይሬክሽን ኣነ ዴይ ትሬደር ስለዝኾንኩ ከምቲ ዴይ ትሬደር ድማ ናይቲ መዓልታዊ ዳይሬክሽን ዝሪእሉ ታይም ፍሬም 1 ኣወር እና 4 ኣወር እዩ። ሶ ቤሲክሊ ኣብዚ ንምርኣይ ንሞክር እና ክልተ ኢንትሪ ኣትየ እኒኹ ከመይ ከመይ ብዝብል ኣትዩ እዩ ዝብል ንምርኣይ ንሞክር። ቤሲክሊ እዞም ዝኣተኽዎም ኢንትሪታት እና ክንደይ ከም ሰራሕኩም ምናምን እውን ሓደ ሓደ ነገራት ኣብ ቴሌግራም ቻናል ፖስት ገይረ ኣለኹ ኣትዮም ክትሪእዎ ትኽእሉ ኢኹም። ብምቕፃል እንታይ ዝኣመሰለ ትሬድ ኣትየ ዝብል ንምርኣይ ንሞክር። ሶ ምንም ኢንትሪ ኣይነበረን ንብዝኹም ትሪእዎ እኒኹም ፌሊየር ስዊንግ እኒሄ ግን ስቲል ኣብዚ ሪትሬስ ክገብረለ ይከኣለና ኣብዚ እኒሄ ኤርያ ሶ ምንም ክገብር ኣይከኣልኩን ኣብዚ ኣብዚ ክንመፅእ ከለና ግን እንታይ ገይሩ እኒሄ እዚ ብሬከር ስዊንግ ፈጢሩ እኒሄ ካብኡ ናይ ሪትሬስመንት ኤርያ እኒዎ ቤሲክሊ ትክክለኛ ናተይ ኢንትሪ ካብዚ ምእታዊ ቤሲክሊ ካብ ሃየር ታይም ፍሬም ፌር ቫልዩ ጋር ተጠቂምካ ባይ ምእታዊ ግን ናብቲ ሃየር ታይም ፍሬም ፌር ቫልዩ ጋር ከም ዝኸይድ እውን ስለዝፈለጥኩ ያው ሃየር ፕሮባቢሊቲ ዝኾነ ኢንትሪ ኣብዚ ከኣቱ ክኢለ እኒኹ። ሶ ኣብ ኒውዮርክ ታይም 2000 ኢንትሪ ኣትየ እኒኹ ሓንቲ ንሴል ሓንቲ ንባይ ማለት እዩ። ሶ እዚ ፒንግ ፖንግ ስትራቴጂ ይበሃል። ቤሲክሊ ካሊእ ግዜ ክንሪኦ ኢና ብደንቢ ብዙሕ ኣይጥቀመሉን ቅድሚ ሕዚ ካብ ጥቀመሉ ናብ 3-4 ወርሒ ገይረ መስለኒ ያው ዝኾነ ኤርያ ይህሉ ኤርያ ኦፍ ኢንትረስት እሞ ናብቲ ኤርያ ኦፍ ኢንትረስት ይኸይድ ካብቲ ኤርያ ኦፍ ኢንትረስት እውን ክወፅእ ከሎ እንደገና ባይ ዝብለሉ ኣጋጣሚ ይፈጥር ማለት እዩ። ሶ ኣብዚ እንታይ ፈጢሩኒ ብሬከር ስዊንግ ፈጢሩኒ ማለትም መፂኡ ኣብዚ ብሬክ ገይርዎ እኒሄ ነዚ ሃይ እዚ ሶ እንታይ እኒ ሓሳቢ ኣብዚ መፂኡ ሪትሬስ ምስ ገበረለይ ዘብዚኣ ናይ ሪትሬስመንት ምስ ፈጠረለይ ባይ ዝብለሉ ኣጋጣሚ ክፈጥር ይምኩር ማለት እዩ። ሶ ናይ ሎወር ታይም ፍሬም ዝኣትዎ ኢንትሪ ያው ቤሲክሊ ከከም መዓልቲ ይፈላለዩ ግን ኣነ ሜንሊ ወይ ብሬክ ኣውት ወይም ድማ ማርኬት ስትራክቸር ሽፍት ሎወር ታይም ፍሬም ጥቀም። ሶ ክልቲኦም ከሪአኩም ክምኩር እየ። ሶ ኣብ ኢንትሪታት ሕጂ ንኣብነት ናብ ሎወር ታይም ፍሬም ንከይድ እሞ ናብ 5 ሚኒት እዚ እኒሄ ንኣብነት ተሪእናዮ ከሂብና እኒሄ ቤሲክሊ ኣነ ንጥቀመሉ ኢንትሪ እዚ ማርኬት ስትራክቸር ሽፍት ይብኒ እኒሄ ፌሊየር ስዊንግ እውን ይህን እኒሄ ክልተ ነገራት ይህን እኒሄ እዚ ፌሊየር ስዊንግ ክልቲአን ኣይደንቲፋይ ንምግባር ንሞክር ተገይሩ ፕራይስ መፂኡ ሃይ ፈጢሩ መፂኡ ሎው ካብ ግን ነዚ ሃይ ብሬክ ክገብሮ ይከኣል። በዚ መልክዕ ንሪኦ ድሓን ፅሩይ ብዝኾነ ብካንደል ስቲክ ተገይሩ ሃይ ሎው ሎወር ሃይ ሎወር ሎው ካብዚ ኦልሬዲ ፅቡቅ ማርኬት ስትራክቸር ሽፍት እኒሄ እዚ እኒሄ ሎው ወሲድለይ እኒሄ ካብ እንደገና ፌሊየር ስዊንግ ሂብን እኒሄ ማለትም ሓይሊ ከም ዘይብሉ ፕራይስ ነዚ ብሬክ ንምግባር ዝብል ማለት እዩ። ሶ ስቶፕ ሎስ ይንባዕሉ ከፅቦ ተደልየስ
ክፅቡ ይኽእል ኣብዝ ንባዕሉ ክኮር ይኽእል እዩ ምክንያቱም እዚ ተተሰይሩ ያው ኦልሬዲ ተሓሳቢ ጌጋ ምዃኑ ይነግረኒ ስለ ዘሎ ግን ከምኡ ይገብር ከሆን ሴፍ ንምዃን ዝኣክል ኣብዛ ናይ ኣወርሊ ሃይ እየ ገይረዮ እዚ ናይ 1 ኣወር ፌር ቫሊ ጋፕ እዩ ታፕ ምስ ገበረት ፌር ቫሊ ጋፕ መፅኡ ፌሊየር ስዊንግ ፈጢሩ ካብ ማርኬት ስትራክቸር ሽፍት ፈጢሩ ኣብዚ ኢንትሪ ክኣቱ ክኢለኒ ኢኹ ማለት እዩ ብብሬክ ኣውት ኮይኑ ሎወር ታይም ፍሬም ብሬክ ኣውት ከታ ይመስል ዝብል ንምርኣይ ንሞክር እዞም ከም ትሪእዎ እኒኦም ማርኬት ስትራክቸር ሽፍት ብሬከር ብሎክ እዩ ኣብዚ ሰሙን ዝኣትኽዎ ዘለኒ ይመስለኒ ግን ተዘይሃልዩ ችግር የብሉን የስ ኣብዚ እኒሄ ዝኣትኽዎ እንደው ብፍጥነት ይወፅእ እዩ እዚ ቴክ ፕሮፊት ንባዕሉስ ብደንቢ ከስፍሖ ገለ ክሓስብ ግዜ ሃበንን ክልተ ካንድል ተጠቂሙ ንታሕቲ ይወሪዱ ሶ ከም ትሪእዎ እኒኦም 5 ሚኒት እዩ 5 ሚኒት እንታይ ይገብረሉ ፕራይስ ኣክሽን ሃይ ፈጢሩ ሎው እዚኣ እኒሃ ሃይ ፈጢሩ ካብኡ ኣብዚ ምድናስ ጀሚሩ ኮንሰልዴት ምግባር ጀሚሩ ሶ ሕጂ እንታይ የድልየኒ ኣሎ ኣነ ብሬክ ኣውት ክገብር ናብ ሓዲኡ ወገን ብሬክ ኣውት ክገብር ንላዕሊ ብሬክ ኣውት ተገይሩ ያው ሓሳበይ ንሴል ስለዝኾነ ምንም ትሬድ የወስድም ማለት እዩ ንሴል ግን ሓሳበይ ስለዝኾነ ኦቨርኦል ባያሰይ ኦቨርኦል ሓሳበይ ሽዑ መዓልቲ ሴል የክብል ኢለ ስለዝመፃኹ በቲ ማርኬት ስትራክቸር መንገዲ ከም ትሪእዎ እኒኹም መፅኡ ብሬክ ምስ ገበረለይ እዛ ሎው እዚኣ ብሬክ ኣገባብሩ እውን ኣግሬሲቭ እዩ ከም ትሪእዎ እኒኹም ይቕልድ እዩ ነይሩ ዘካይዱ ቀስ እናበለ ይኸድ ነይሩስ ብሬክ ገይሩ ብሓደ ግዜ ካብኡ ፈጢርለይ እዚኣ ፌር ቫሊ ጋፕ እዚኣ ያው እዛ ፌር ቫሊ ጋፕ ኢንትሪ እየ ገይረ ከም ትሪእዎ እኒኹም ብሓደ ግዜ ኣውፂኢና ማለት እዩ 3 ኣር ሓቂፉ ኣውፂእ 3.5 ኣር ሶ ክልቲኣ ዓይነት ናይ ማርኬት ስትራክቸር ሽፍት ዓይነት እየ ትጥቀም ማለት እዩ ከምቲ ዝረኣኹሞ ብፌሊየር ስዊንግ ዝተሓገዘና ብብሬክ ኣውት ዝተሓገዘ ማርኬት ስትራክቸር ሽፍት እየ ትጥቀም ሶ እዚአን ይመስላ ናይ ሎወር ታይም ፍሬም እና ናይ ሃየር ታይም ፍሬም ናይ ስዊንግ ኣጠቃቅማ ናይ ማርኬት ስትራክቸር ሽፍት ኢንትሪ ተኣታተዋ ማለት እዩ ሶ ዘይተረድአኩም ነገር ተሃልዩ ኮሜንት ኣፍልጡኒ እናም ኣብ ቀረባ ግዜ ናይ ሜንቶርሽፕ ምዝገባና ስለንጅምር ያው ስለንሱ ኢንፎርሜሽን ከይሓልፈኩም ቴሌግራም ቻናልና ማዕዲ ፎሬክስ ዝብል ኣቲኹም ቸክ ግበሩ ብቀፃሊ ቪድዮ ክሳብ ንራኸብ ሰላም ሰናይ ትሬዲንግ